se ti chiami Ciccirilli o Zazà, sei nata da Smara e sei un fior di beltà, fanciulla smarina, sei più bella per me, e ogni giorno alle 3 suono e canto perché mi ricordo di te. Asmarina, di bellezza sei regina, se ti vedo da lontano casca quello che ho in mano. Asmarina, guarda un po', tu ci fai la risatina, io mi accascio alla panchina, con un nodo nel canale che non scende manco sale, intuffato di sudore. Tengo un mazzolin di fiori, profumato come te lo voglio regalare, perché pensi un po' a me. Asmarina, son deciso stamattina, ma vederti così bella a me viene la tremarella. Asmarina del mio cuore. Non so se ti chiami Ciccirilli o Zazà, sei nata da Smara e sei un fior di beltà, fanciulla smarina, sei più bella per me, e ogni giorno alle 3 suono e canto perché mi ricordo di te. Asmarina, di bellezza sei regina, se ti vedo da lontano casca quello che ho in mano. Asmarina, guarda un po', tu ci fai la risatina, io mi accascio alla panchina, con un nodo nel canale che non scende manco sale, intuffato di sudore. Asmarina, son deciso stamattina, ma vederti così bella a me viene la tremarella. Asmarina del mio cuore, Asmarina del mio cuore. مرحبا تخطاتلتي هورن اوف افريكا تيفو ايطالي لومي قربنا لكم زلنا مدب قدم مئتاونا ابزي نحنا ابناء هورن اوف افريكا ناتكم يا باخم يا تبل سلازي حاجزكم ون يدلس لزوخني تتحبابر ناتكم نزا هورن اوف افريكا ون بتي زتدلي كونتات نختكيد حاجزكم نصبي ابز تحتي تتصحلف زلو سلانا اي هورن اوف افريكا حاجزكم كتغبرولنا بتحت لنا حتى باركس زنا يلومي 30 حمله نغبرو مدب زعبا ناي زوباوي كرنا افريكا ابزي 3 عامات نسلام تجمره بخمي قصل كيلو بخمي كا انكفاتاتو ناسغره خيت كم زلو تنتنا وي التحساسوا نقبرينا بزخنا رؤيتهم كتقربنا محكم إذا ناي لومي مدبنا بحكي أبزي ناي سلام زحلفة 3 عامات تجمره نعنا أفريقيان وين وروابط قرن أفريقيا طرح زي كونه نعلم لخاوي نمرقاويان كمون نمسرقاويان سحيالان أدناؤتن نأدان ولا أقوى أدناونات يحلو ومبر بزي قدس ناي السلام مسكرنت شلمات زخت منبارو كلنا زرعنا يحكي دكتور أبي شلمات تقبلوا نحن ون
حقوسات هنا بزي مخنياتو بحق الزسرح السلام زسرح زولو السلام شلمات كركب يقبوي سلازي تحقي إذا خونم كله أب إثيوبيا جن دحر موت ناي بريسيدنت ملس زناوي هايل مريم دسالين تتكيونير إذا تمرس بريسيدنت أب كبابي أزنبورو مرحتي وياني كنت نسوم زدريو أجباب كم حضرن كم أون نسرقومن نتقعزي بوليسيتاتهم كمالة تصعنوا سلا زبزحلو عقلو صبيبو انكاب مزنوتو كورد مريضو بايتو هو دكا بسممع كلن حيلتات هو حتى تركبن نعو أريدهم دكتور أبي مريض أمام مالتي بقلت شعر مع شممتن دكتور أبي أحمد كعا نزح حدش مزنت كابس حس تمكرو سلزنورو قابشن شعت ميتن تسعد شممتون كم تنسوز بولو بسبب بعد ما تجمره كوينات بحوحات نبصتهم نشعبية نهزب إريترا تليمهم وقع بزخفتلو زتساتفين سلازي عبايتا كونتات من محدار وحات انتاين نتومن كلمتومن عصبيق زفلت سبيو عبرسي زخعة بتمهرتو ببوليتيكاو مرغوصو بسول كم مخانخة تعزينا يلنا عبزنا الميدياتات تي ناتو تمتي نربحها قورون نسلامة وركبات قروابتن تحبابر النت كمسرت كم أون حلاف النت كابز تقبلوا له جزية جميرو بقولت سبنت بزربان بقبرن زرقا قصة حق أبرأسي ون أب إثيوبيا بتي بمحدار هو عاد زكايد زنبرنا زي ممحدار سرقي حبت هاجر بسبب سلطان هو عاد قفعي أبرأس وصول حزب إثيوبيا حزب بهيرات اندافل على خان نحد كم زكاتات الأكايدا نغير بقرات سنة تلعيلو برنامجو حنسيتو تكالات فرداوي أكالات ون أدلديلو زتفعل عليها من محدارات ون أدلديلو بسقطتان بفرداوي كونتاتن نزقع زي من محدار ويانه بصورو بوشتن بدق بوضعن نغيرو بقرات سنة تلعيل زتلع على سبيل أبشحن تشعت مئتن عساب كتشحن عسر شمنتن كيدون قويها بقولوز زخونة ملأختي سلام نهاجر إريترا نمرح هاجر بمعكنات زينا سديدو إذا ملأخت زخاء أب وحدات قالات كوينن تحستو أنجن نصرن أتعمامن زخونا لبسب السرق عقالات زحازا سلازنبرا أبحث إرقزية فرق أبقيلان إذن قالات كعا يقريتا بزحالفة ناي مفتات ناي معنكاتن ناي متخوخالن كونتات إلو أبحدش محضر نمجمار بمتحببار بحولنة زحازلة كونتات كنقوعز مسبلة اتناي بعدما قدايون ببين أهوراوي بيت فردي زتفرده بزي زخونة قدم كونتات قبوليو إلو نختقبرو قرابناتو مس الرقاقزة اتتثبت ناي هزبي إريترا نصوص لزنبرة بقدمو كونتات ناي إريتران ناي إثيوبيان أبناي سلام
ኩነታት ተጓዒዙ ሓድሽ ማሕደር ከፊቱ ማለት እዩ ኣብዚ ጉዕዞ ናይዚ ሰላም መገዲ ዝተጀመረ ከዓ ቅድም ልኡኻት መንግስቲ ኤሪትራ ምስ መንግስቲ ኢትዮጵያ ተራኺቦም ብድሕሪኡ ከዓ ኣብ ሓፂር ግዜ ክልተ መራሕቲ ሃገር ብተደጋጋሚ ተራኺቦም ብዘይ ወዓል ሕድር ናይ ሰላምን ምትሕብባርን ክልቲአን ሃገራት ብዘደንቕ ኣገባብ ድምዲሞሞ ንሱ ጥራሕ ከይኣክል ከዓ ምትሕብባር ፀጋታት ሃገር ኣብ ምልግጋስ ከዓ በፂሖም ገዛይ ገዛኻ እዩ ተባሂሎም ናይ ቀደም መታዓቢቲ ክመስሉ ብቆዶ ዓርበረቡዕ ብምኻድ ዓጀብቶም ነዚ በለስ ዓርበረቡዕ ሓመድ ኣስሒኖም ሪኢና ኢና እዚ ከዓ ናይ ብሓቂ ኣድናቆትን ሓድሽ ኩነታት ኮይኑ ተራእዩና እዩ ንኩላህና ድሮ ከዓ ወደባት ኤሪትራ ከም ቀደሙ ኢትዮጵያ ንኽጥቀማሉ ጥራሕ ዘይኮነ ዋላ ካብዚ ሓሊፉ እውን ወተሃደራዊ ሓይሊ ባሕሪአን እውን ከማዕብባሉ ዝብል እማመታት ገለመለታት ተበጻጽሑ ንመራሕቲ ወያነ እዚ ሓድሽ ፖለቲካዊ መምሕዳር ኢትዮጵያን ኤሪትራን ፍርሕን ራዕድን እዩ ፈጢሩሎ ስለምንታይ ከዓ ክንርድኦ ንኽእል ኢና ኣብዚ ራሽሙ ኩሎም እቶም ወረበላታት ሰበስልጣንን መተሓባብርቶምን ማኛ ከዓ ዝነበሩ እንካብ ኣዲስ አበባ ንብረቶም ገዛውቲ ትካላት እውን ናይ ባንክ ወዘተ ገዲፎም ኣብ ትግራይ ኣብ ርእሲ ከተማ መቐለ ካህድሙ እዮም ጀሚሮም ሰበስልጣን ተጋሩ ከዓ ብቤት ፍርዲ እዚ ኣብ መጋባእያ ክቆርቡ ተፀዊዖም ኣብ መቐለ ዝተሓብኡ ብሓይሊ ፀጥታ መንግስቲ ኢትዮጵያ ኣብ መቐለ ብመቑሕ ተኣሲሮም ኣብ ነፋሪት እንዳተሰቕሉ ንቤት ፍርዲ ናይ ኣዲስ አበባ ክኸዱ ምስ ጀመሩ እዚ እውን ኩላህና ርኢና ኢና በዚ ናይ ሎሚ ክፉት ናይ ማዕከናት ዘሎ ግዜ ሰበስልጣን ተጋሩ ብጣዕሚ ዓቢ ራዕዲ እዩ ሓዲርዎም እዚ ፍርሒ እዚ ከዓ ብጋህዲ እዮም ቅድም ክዛረብሉ ጀሚሮም እቲ ዘረባ ቅድም ዝመስል ነበረ ከዓ ውሽጡ እውን ዝሰርሕሉ ከም ዝነበሩ ኣብዚ መወዳእታ ግዜ ርኢና ኢና ንሱ ግን ቀስ ኢልና ክንሪኦ ኢና እቲ ቅልውላው ግን ብውሽጥን ብደገን እዩ ነይሩ እስከ ብውሽጢ እንታይ እዩ ነይሩ እቲ ቅልውላው ኢልና ንክንፈልጦ ቅድም ነዚ ቪድዮ ቀዳማይ ቪድዮ ክሪኦ ኢና ብድሕሪኡ ከዓ እዚ ኣብ ወፃኢ እውን እንታይ ከም ስጋዕ ክንደይ ኣብ ክንደይ ኩነታት ከም ዝበፅሐ ክሪኦ ኢና ተቀዳመይቲ ቪድዮ ሞነርአያ ቅድም ናምበር 1 ቪድዮ ፕሊዝ ለዚህ ሙቀት ደግሞ አለ የበረደ ነገር አይደለም ዙሪያችን እንጂ አጓጉል ይሆናል ያለው ትናንት እዚህ ጓድ አዎ በውስጥ ብቻ አይበቃም ስለዚህ የሁለቱም ነው አንድ ወገን አልቀረም ወደ ኋላ ግን መምራት አለበት ደግሞ ይሄ ዋናው ህይወት የሚዘራው ኢህአዴግ ነው ካልሆነ ይጠረጋል ኢህአዴግም ማን ያስቀምጠዋል ወይ ይለወጣል ወይ ይጠረጋል ስለዚህ ለራሳችን ብለን ነው እንዳንጠረግ ብለን ነው እኛም ለውጥ እናካሄድ ያልነው ህብረተሰቡ ለውጥ ስለፈለገ ስለዚህ የለውጡ ወደ አንድ ወገን አይደለም ማለት ማድላት ያለው የሁለቱም ተቀጣጠመ ሲገጣጠም ለውጥ ተጀመረ ግን ገና ነን
ገና ነን። ይሄ ከአቅጣጫው ጋር አያይዛችሁ ስታነሱት የነበረ at the end of the day ምን ያው የስራ ዕድል ይፈልጋል፣ ለውጥ ይፈልጋል፣ ዲሞክራሲ ይፈልጋል፣ ፖለቲካ ምህዳር ይፈልጋል። ወደ ተጨባጭ ምን ያንቀየር ነው። የአሁኖቹ ምልክቶች አሉን፣ ምልክቶች ግን ገና ነን። ስለዚህ ደህና ነን፣ ለውጥ ጀምረናል፣ ብዙ ርቀት ሄደናል አንችልም ማለት አንችልም። የጀመርነው ነገር ግን አለ፣ ገብተናል። ብዙ ርቀት ግን መሄድ አለብን፣ ብዙ ርቀት መሄድ አለብን። ከተስፋ ወጥተን የሚበላ የሚጠጣ ማቅረብ አለብን። መሬት ላይ የሚታይ በቃላት መመገብ አንችልም። ወጣት ነው፣ በቃላት አንቀይረውም። በስራ ዕድል ነው፣ በዲሞክራሲው ነው፣ በነፃነት ሀሳብ መስጠት ነው። ያለፈውን ጥርስ ማለት ጥፍር የነቀለ በማሰር ብቻ ሊፈታው አንችልም። ይሄ ታሪክ መዝጋት ነው የሚሆነው። የሚዘጋ ታሪክ ይዘጋ። ግን ፊት ለፊታችን ያለው ጥያቄዎች ደግሞ መመለስ አለብን፣ መጓዝ አለብን ወደፊት። የሚዘጋ ዘግተን መጓዝ ደግሞ አለብን ወደፊት። ለዚህ ፊት ለፊታችን አለ። ጥሩ ኢንቫይሮንመንት አለ ወይ? አዎ፣ ከተጠቀምንበት ከሰራንበት ያልጠበቅነው ለውጦችም ስላየን ማለት እድሉ ከፍተኛ ነው። ከፍተኛ እድል አለ፣ ከፍተኛ እድል አለ። እየተወላገዱ መርገጥ ግን አያስፈልገንም። አቋም አለን፣ መርህ አለን፣ አጠንክረን እንሄዳለን። የሚጨመር ተጨምሯል፣ የሚጨምረውን እንጨምራለን። ነገ የሚጨመርም ካለ ሌላ መርህም እንጨምራለን። ብዙ ርቀት መሄድ አለብን፣ መሄድም እንችላለን ባይነኝ። ስለዚህ ለውጡ እንዳልኩት የሁሉም ነው። የጀመርናቸው አሉ፣ ገና ነን፣ ገና ነን። ስለዚህ ይሄ ኢህአዴግም ባለፈው ሲገመግም ሁላችንም የምናውቀው ነው። በተለያየ መድረክ የተሳተፍንበት ድክመቱም ጥንካሬውም የኢህአዴግ ነው። ሁሉም የየብሔራዊ ድርጅት ደግሞ የራሱ አለው። እንደ ሀገር የሁላችን፣ እንደ ክልል የየራሳችን በተለይ ኃላፊነት እንወስዳለን ማለት ነው። ይህን የሚያዛንፍ አስተሳሰብ ሊኖረን አይችልም። በዚህ ተመስርተን ነው ስንመራው ነበር። እዚህ ሲሰማ እንደነበረው በተለይ ወደ አንድ ድርጅት ወደ ህወሓት የሁሉም ችግር ምንጭ ህወሓት ቤት ያደርሰናል። ልንጠፋፋ ካልሆነ በስተቀር እንደመር እያለ እንበተን ነው እያልን ያለን። እንደዚህ አይደለም። ይሄ የሚበትነን ነው የሚሆነው። ይሄ የሚበትን ነው። የውጭ ኃይል እንኳን አገር ሲወጋ የነበር እያመጣን ናና አገርን አልማ ይቅርና ታጋይ ድርጅት ጉሎቶች ይታረሙ ነው መሆን ያለበት። ጉሎቶች ደግሞ የሁላችን ናቸው፣ የሁላችን ናቸው። ወደ ግለሰብ ሲሆን የደብረጽዮን የራሱ የተለየ ይኖረዋል፣ የደመቀ አብይ ሐዋርያት ሌሎቻችን ማለት። ወደ ግላችን ስንሄድ ሲዘረዘር የራሳችን ወስዳለን። ትልቅ ድርሻ ሊኖረኝ ይችላል በጥፋቱም በልማቱም፣ አነስተኛ ድርሻ ሊኖረው ይችላል ዶክተር አብይ በጥፋቱም በልማቱም። ግን ኮሌክቲቭ ነው። የኔ ጉድለት የሱም ነው። አልነበርኩም ሊል አይችልም ዶክተር አብይ። አሁን እንደ ኢህአዴግ ነው የምንወስደው ችግሮች። ወደ ግል ሲሆን ግን እንደየስራችን ለካ ኮሌክቲቭ ነው የወሰድነው እንደ ኢህአዴግ። ይሄን ሀገር ችግር ውስጥ ሰብአዊ መብት ሲጣስ ባይዞ እንደ ጥያቄም ተነስቷል። ታውቁታላችሁ የሚል አሁን በግሌ ብትጠይቅኝ እኔ አላውቅም እንደማንም ነው የሰማሁት። አገር ውስጥ ነበርኩኝ አልክ። እኔም እንደዛ ነው ያልኩት። እኔም ነበርኩኝ።
እኔም እንደዛ ነው ያልኩት። የኔ ኢምፕሬሽንም እንደዛ ነው። ምናልባት አንተ ወረድ ብለህ ይሆናል በስልጣኑ እኔ ላይ ነኝ ያለሁት ላይ ሆኜም እንዴ እኔ በመመራው አገር ይሄ ተፈጸመ ወይ ነው ያልኩት። ደንግጠናል ሁላችን። ልወስደውም ልቀበለውም በፍጹም አልችልም። አሁንም ቢሆን ተደርጓል ብዬ አው ተደርጓል ስለተባለ ካልሆነ በስተቀር ልወስደው አልችልም። ይሄን ለማስወገድ ነው አይታገል ነው። ከእንደዚህ ስርዓት ለመገላገል ነው የሁሉ መስዋዕት የከፈል ነው። በሰማዕታት ላይ ነው የሁሉ የተሰራው። ከማንም በላይም ያመኛል ባይዞ እንደታጋይ ደግሞ ከማንም በላይ ሁላችንም ይሰማናል። ድርብ ስሜት ግን አለኝ ያመኛል። እኔ በታገልኩበት ስርዓት የሁሉ ሰው መስዋዕት በከፈለበት ይሄ ፈጸም መጠየቅ አይደለም። እንደ ድሮ ስርዓት መሆን አንችልም እንጂ በገመድም ቢታነቅ እጅ እዚህ ውስጥ ያስገባ ማንም ሰው አንድ ሰው ግን እኔ አልልም። አንዳንዶቻችሁ እንዳላችሁት ከላይ እስከታች እንፈትሸው። ከላይ እስከታች እንፈትሽ፣ እንጥረግ። ሌላ ቢተው እኔ ይቅርታ አልልም። በግልጽ ለመናገር እንደ ድርጅትም እንደዛ አይነት አቋም ነው ያለን። ይቅርታ የምን ይቅርታ ነው? ይቅርታ በስድብ ልንባባል እንችላለን። አንዳንድ ጉዳቶችም ይቅርታ ልንባባል እንችላለን። ይሄኛው በይቅርታ ሊታለፍ አይችልም። በምንም አይነት የፈለገው ሰው ይሁን የአንድ ድርጅት እንዳልሆነ አውቃለሁ። የስርዓታችን ነው። ሌላውም ይቅር እያል ይሄ ይቅር ማለት አንችልም፣ አይገባም። ይሄ የመንጋ ውሳኔ ግን አንወስንም። የመንጋ ውሳኔ የመንጋ ፍትህ የሚባል የለም። ሁሉም ስርዓት ተከትሎ ሄድ ደምድመህ አያገሌ ነው ብሎ መሄድ እኔ አልችልም። ልጠርጥር እችላለሁ። እንደዛ አድርገን ልንዘጋው አንችልም። አቃለን አንየው። ይፈተሽ እስከ ቀጠቀጠው ሰው ድረስ በእጁ እስከ ነካ ድረስ ማለት ሁሉ ከላይ እስከታች ምን ይሰራ ነበር? እንደየ ጉዳ እንዳያጠፋው ይሰፈር። ስለዚህ ላይ ግልጽነት መኖር አለበት። ተጠያቂነት እያልን አንሄድም። ሁላችን ያመናል። በእኛ ስርዓት እንዴት ይሆናል? ጉዳት ደርሶብናል ብለን የታገልን ሰዎች አለን። በራሳችን ይፈጸም የሞት ከዚህ በላይ ሞት ምን አለ? ስለዚህ የተጠያቂነትም እንዳልነው ያ ሁሉም ችግር የጋራ ነው ብለን ከዛስ በየልኩ አንዳንዱ በይቅርታ ቢጠይቀንም ባይጠይቀንም ይጠይቅ በሚል ብቻ አንሄድም። የሁሉ ሲወጋን የነበረው ይቅርታ ስላለን አይደለም እኛ ያስገባ ነው። እኛንን ምህረት የሰጠ ነው። አገር ይወጋ ናና ግባ በየአደባባዩ ሲፎክር አይደለም ይዋል ያለው። እኛ ምህረት ሰጠ ነው። ድል አድራጊ መስሎ ይገባል ወደዚህ ሀገር። ድል አድራጊዎች እኛ ነን፣ ምህረት ሰጪዎች ግን መጠቀም ደግሞ አለበት። የተገላበጠ ነገር እንዳለ እናውቃለን፣ ግን ችግር የለውም። እምበኣርከስ ከምዚ ኣብዚ ቪድዮ ዝረኣናዮ እዚ ፕሬሲደንት ጻድቃን ዝበሎ ንሕናሲ እቲ ኩነታት ምስ ፕሬሲደንት ኢስዩ እንዳበልካ ገለመለታት ዝበሎ ኩሉ ካብዚ ቃላቱ ተረዲእናዮ ሰሚዕናዮ ኣለና። ኩሉ እዚ ኩነታት እዚ ከዓ ናይ እቲ ግደ ናይ ዶክተር አብይ ኣይከሓዶን ዓብይ ውፅኢት እዩ። ግን እዚ ውፅኢት እዚ ናይ ሓባር ክኸውን ኣለዎ። እቶም
تسممعك أنا خون يقبقوا مساناون كسامة معلوهم زبل انتاشو ينير قومون بدحريقو زوم سبسلطان زياتهم أبتي مقابئيهم مراح بريسيدنت أبي عبدي موما يوم تقرأي مقالي أبزي وان زخاء ني إريتراسي نزم مع سؤال نخد كفت تسعنو نخجبر له ني بريسيدنت إساس أفوركي بوقعي أبتي بايت أمون حتى توما يوم ريناينا أدم حجي أي دلني مدقامو قل أبتو وانتي دكتور أبي إتي ملاش ذهبهم كمتي كلها نذكره نحنت الأولوية حاجات سممعنا نقبر زمنا أبز سممع الزخاء بالزبن بعقلنا نقوله ونوصل نخيل مبد أبزي كنا تعتزي مع صحهم كم زجركم كفوتو إلا كن صغطي ويدما تأزاز كان محلال فرلو أي نخيلنا سلازي بعقلي يخونا له زبل مرسي هبوام أبتي بروبي بتبعيتهم كويدو إذا خا أخلهم كا أبتي زربهم نحن حجيت خبيبنا ينازل لنا بزي بسمين بإريترا بدبوب كا بتاشميلهم كا أبتي زربهم بقعد يوم الزارب النورو إذا خا متنقطع غير لهم نايب حكي إثيوبيا نعنا وين بقدمو سلنا فلتو ما صبيقنا سلنا فلتو أزيو تنقعي وغيرنا جن بزعبه جن حزب إثيوبيا بنصر كفرتهم كيلو زغا بعلاتهم يوم سراع موباسي بعلو اللافالف كم زبلوه زي كونتاتهم انتاينتهم أبزنا السلام مجدي أبز تخدرلو وان إثيوبيا نزل السلام زي بخيمة جرم انكفات كونوا خنزقولو بكل حيلهم فتينهم يوم يتخالق كا أبزو وان زي إتي ناي نيل ناي ديغا قداي أزيو بحيلي في نواحي جميرو كم أول رأس حيالا مع زن معربيان بحلفي على الأمريكان أبناء أوروبان كأخمزي سكاح جنري أوزلنا بحيلي نزي حيل ويانا كموت أوتين كدحناه حسيبا كقمو خمس دليات بزي تصعنو حيال تصعنو زجبر أوزلوا رينا هنا أبرسيو كا أبزي ناي جبسن ناي السودان كا تصعنون ناي لممد ناي وتهدرا وحيدتات كا تعزينا هنا إذن تاي مالتيو إذي نإثيوبيا نمفررح جن أبزو وانزي حق إذا حازه كل شعب نمجد سلام كأزو قعس كل شعتي مجدوخ صحت زي يقولوا إذا ناي أمريكان ناي أوروبان تصعنتات ون زوم بعل تشاينا بعل روسيان سلي أصل بيقوم تعذبوا أب متنقطعون أمريكا بوجود أبسط دولار وانينا نرئز لنا سلزي إذا أهوراوي كنت ركبات عالم لخوخة بزيادة أبتناي رئيس حيالاني خيد جميل زرنا سلزي إذا هنا تعتزي أبتي جوبو أبتي مسمورو تدي أتيو أبزجدة دي أب عالم لخوون كالي صعبين كمن سخم زخيل كأ نعزب لنا إتي كنتات ناي ويانا خا والتا غيرهم مزلو نتي وصل حزبهم قب كلها جي أبزي وانزي كالي يترف أب وصائي زوم لوخان ناي ويانا دحنا عينا مرحت زولو بعل ألولا سولومون انتايكم زولو خا نسمع يبزا فيديو زيا خنري عينا
Please, number 2 video. ኢትዮጵያ ተዋረደት ሃገር እያ ኢትዮጵያ መምሰሊት ሃገር እያ ኢትዮጵያዊነት ባዕሉን ዋዕሉ ዘጥፈአ ተንከሲስ ዝኾነ መንነት ነፃ ኢና ካብ ሕዝቢ ንሕና ከም ህዝቢ ትግራዋይ ነፃ ኢኻ ካብ ሕዝቢ ሸኽሚ የብልካ ግዛዕ የብልካ ኩላኻ ትግራዋይ ኣብ ሙሉእ ዓለም ዘለኻ ናይ ባዕልኻ ቤተክርስትያን መስርት ምስ ኢትዮጵያውያን ዝበሃል ቤተክርስትያን ከይህልወካ ካብ ቤተክርስትያናት ናይ ኢትዮጵያውያን ዝበሃል ዓርስኻ ኣግልል ኣብዛ ካሕዳም ዝኾነት ኦርቶዶክስ ኢትዮጵያ ትበሃል ቤተክርስትያን ኣቅሽቲ ዘለኹም ብሙሉእኹም ውፁ ካው ወፂኹም ናይ ትግራይ ቤተክርስትያን መስርቱ ኣገልግሉ እንዳ እንጀራ እንዳ በርበረ እንዳ ስጋ እንዳ ግዛዕ ተሃልዩ ካብ ኢትዮጵያውያን ዝበሃል እንዳ ተካላት ናይ ንግዲ ከይትዕድጉ ጉልበት ገንዘብ ክትፈጥሩሎም ኢኹም ኣይኮነን ከይውድኹም ብስሩን ገለእትዮም ናፍቲ ምግቢ ክእልብድኹምን ይኽእሉ እዮም እዚኦም ጨካናት እዮም ገንዘብ ትህብዎም ኣለኹም ኣይኮነን ትዋና ፀገም ከይእልብድኹምን ገለ ወሲኾም ናፍቲ ምግቢ እትዮም ከይውድኹም therefore ናይ ሓበሻ ምግቢ እንድሕር ደሊኹም ካብ ናይ ተጋሩን ካብ ናይ ኤርትራውያንን ግዙ ካብ ናይ ኦሮሞ ግዙ ተሃልዩ ካብ ኢትዮጵያ ዝበሃል ብፍላይ ዛልምስቲ ባንዴራ ዘላታ ሓንቲ ነገር ከይትዕድጉ ቅመሙን ከይትዕድጉ ማሕበራት ብኢትዮጵያ ዝፅውዑ ማሕበራት ብሙሉኦም ግደፍዎ ብኢትዮጵያ ዝፅዋዕ ማሕበር ኢትዮጵያ ዝብል ሹም ዘለዎ ማለት እዩ ኢትዮጵያ ዝብል ሹም ጥራሕ ይሃልዎ ብሙሉኦም ግደፍዎ ኢትዮጵያዊ ገለገለ አንድ ኮነን እኛ ኢትዮጵያውያን ገለ ተልኩም ሰላም ከይትብሉ ብስሩ ከይተዛርቡ ኣብ ስቶር ዲዮ ኣብ ሱፐርማርኬት ኣብ ሞል ክትረኽብዎ ትኽእሉ ኢኹም በቃ ምሕዝነት ገለ እንተሃልዩ ብሓደ ትበልዑ ትሰቱ እንተነርኩም ደወብሉ ሓዳር ተሃልይዎ ኣምሳኻ ወይ እንተሃልይዎ ምሳኺ ወይ ወሊድኩም እንድሕር ኮይንኩም ኣባርዎ ካብ ገዛኹም በታትኽዎ እቲ ዘለኩም ርክብ ንኣብነት ኢትዮጵያዊ ኮይኑ ወይ ዝኾነ ናይ ኣምሓራ ድዩ ገለ that person doesn't qualify to be your friend they don't qualify to be your friend avoid them unfriend ግበርዎ disengage them ኣይተዛርብዎም avoid these people engage them unfriend them unfollow them unsubscribe from their any ዘለዎም ዩቲዩብ ዲ ግዛዕ ገለገለታት መንገዲ ኣየር ኢትዮጵያ ከምቲ ዝሃነፅናዮ ብኡ መጠን ጥዋዕዋዕ ክብል ክንሰርሕ ንክእል ኣለና መንገዲ ኣየር ኢትዮጵያ ውርደት ምዃኑ ጭካነ ዝተመልኦ ትካል ምዃኑ ዝተዋረደ ትካል ምዃኑ ንሙሉእ ዓለም ክነፍልጥ ኢና ኢትዮጵያ ኣየር መንገድ ካብ ኣሊያንስ ስታር ኣሊያንስ ግሩፕ ዝበሃል ኣሎ ካብ ስታር ኣሊያንስ ሜምበርሺፕ ሪቮክ ክግበር መንገዲ ኣየር ኢትዮጵያ ሽሙ ክፉእ ክኸውን ንግበሮ ደቂ ኦሮሞ ኢትዮጵያ ኣየር መንገድ ከይጥቀሙ ኢቲሃድ ከይትጥቀሙ ኤርትራውያን ሕዋትና ምሳናይ ቃለሱ ኣለዉ መንገዲ ኣየር ኢትዮጵያ ከይትጥቀሙ ካልኦት ኣለዉ ተርኪ ተጠቐሙ ኢትዮጵያ ትበሃል ነገር ኣራጊፍና ኣለና ተዓብዪ ዓወትሱ እዩ ባይ ዘ ወይ ናይ ዝቃልሲ እዚ ኢትዮጵያ ባይ ባይ ድሕሪ እዚ ቻው ኣራጊፍና ኢና እምበር ኣብዛ ኩነታት ናይ ኣሉላ ሰሎሞን እውን ተዓዚብኩሞ ኢኹም እቲ ዘረብኡ እንታይ ዝብል ከም ዘሎ ዋ ይገርም እዩ ናይ ብሓቂ ካብቲ ናይ ደብረፅዮን ናይዚ ወዲ እዚ እውን እቲ ዝገደደ ዘመሓላለፎ መልእኽቲ ትግራዋይ እንካብ ዝኾነ ሸኸም ካብ ብሕጂ ንድሓር ሸኸም የብልካን ኢትዮጵያውያን ዝኸድዎ ቤተክርስትያን ከይትኸይድ እቶም ኣቕሽሽቲ ከዓ ኣብቲ ኢትዮጵያውያን ዘለዎ ቤተክርስትያን ንኸይሕወሱ ናቶም ቤተክርስትያን ክገብሩ ከም ዘለዎም ናይ ባዕልኻትኩም እዚ ካሓደ ዝኾነ ቤተክርስትያን ንዓና ዝኸውን እዩ ዝብል ዘሎ ኣብዚኣ ሕጂ ነስተውዕለላ ብፆት ሓደ ሲቪል ዝኾነ ሰብ ነዞም ኣቕሽሽቲ ናይ ቤተክርስትያን ኣብቲ ናይ ሃይማኖት ኣትዩሲ እዞም ካሓቲ ሃይማኖት ናይ ተዋህዶ ኢትዮጵያ ኢሉ ክዝልፍ ከሎሲ እዚ ናይ ብሓቂ ክውገዝ ዝግብኦ ከም ሓደ ክርስቲያናዊ እንድሕር ኮይኑ ክውገዝ ዝግብኦ ሰብ እዩ ምክንያቱ ኣብ ናይ ቤተክርስትያን ጉዳይ ኣትዩ ኣብ ናይ ሃይማኖት ጉዳይ ኣትዩ
نقششتي تأزاز كهبسي انتايزي حدا أبوندي حدا باباسي حدا باترياك انتاي مزنتنا هايمانوت اللو خوينيو سقع كندزي أبزناي هايمانوت بوداي تحيلو زار الرئيسي أخا تقارو أب بيت مقبي ناي إثيوبياويان آتيهم إنجران وي بربرة قلمنتات كي تتقوموا أبزخوني بيت مقبي إنجران وي سقان تدريهم أبناء أورومو ويدما أبناء إريتراويان كيلو يقرمي مخنياتو بسم غيرهم كي يغزفهم إذا حساب زي مسوس الله يكون نمبر إذا خبيت زربايو هزبسي أي تتعمامن تفناجل سلازي نسبسي أبناي بيت مقبي ناي إثيوبيا خيتخدو بيت مقبي زالمستي بانديرا زحزت سخيتخد سقع كندي صل إيه خمزلو خلاك أنا إريتراويان نتهم من الباش زي تردهم دي خوينو ويكون يلوم عصوبات زخونو مرشن إريتراويان ونا يسألون يوم كلنا هنا ونا لو جن إذا سبزسي نمن كعشي وخبوز بالزلو زع الشوي إريتراوي تلو قلب مقبون بلون أنا تما قراويان كاو الترفقن أبزي كداي ناي مقبن ناي تاشمون كابز حالفو خاطم سب حدار تقارو سب أتكن ولا زولت كنرالهم انترلهم فيا بلوهم كاب جزاهم سوقو ويدما توم حدار زلكم مس إثيوبياويان ولا أنت ولدكم سي سوقو أب حدا صدراتي خاصي سبعين سبعين كتفلالي توم قلعوها بحدا وقولهم دك إثيوبيا تخوينهم سي كتحكم مالت كان ما أبي زل خاصة بخمسة بخمية جواب انتاي عينت انتاي مزنتي بكا يسكع كندزي إزي عتمسي ينتسب كم حالة مسار حجرون كنت قمولوت راح كيكونسي عبتو تصعونا ناي هوت ودسب عتيم إزي جبر كلو هايمانوت كاها هايمانوت نقششتن ناي مأمنا كأخ بروسي سقع كندي دفرات كم زلهم سقع كندي نعكاتنا يهزبهم كم زلهم زريئي قد عيزي سلازي عبزي تعزبت زي ناي بحكي زدنق كونتات انتولو نسبسي سقع كندي عصور ويزمع سقع كندي دونقورو إلهم كم زحسبو إيزارد سلازي بزيهم زم حدر حزب تግራይ ናይ بحቂ ጻውዒ ትገብረሉ ኣነ ንህዝቢ ትግራይ እዞም መራሕቲ እዚኣቶም ሲ ቅድሚ ሕጂ ካብቲ ዝነበረካ ኩነታት ኣይ ይድሓኑኻ ሕጂ ግን ኣብዚ 27 ዓመት ኣብ ስልጣን ነበሩ እንታይም ገይሮም እቲ ድኽነት ከዓ ሓደ ልባማት ክዛረቡ ተጋሩ ክዛረቡ ከለዉ ሰሚዕና ኢና እሕና እዚ ትገብርዎ ዘለኹም ታሽሙ ኣበይኹም ነርኩም ኣብ 27 ዓመት ጽልኢኹም ተኺድኩምና ምስ ኤሪትራ ኣብ ጽልኢና ንነብር ዘለና ኢሎም ኣቢሎም ኣምሓሮ ከዓ ሕጂ ጽቡቕ ገይሮም ተረዲኦም ኣለዉ መን እዩ ተቐጣፊ ስጋዕ ሕጂ ኢትዮጵያን ኤሪትራን ሰላም ካብ ዝጅምራ ንሕዋቶም ንብፆቶም ኤሪትራውያን ብከቢድ መሳርያ ኣስጋብ ኣዲስ ኣበባ ዘብፅሕዎም ኣብ ስልጣን ዝሰው ጠለምቲ ምዃንኩም ተፈሊጥኩም ኢኹም ስለዚ ካብ ሕጂ ንንዮ እቲ ናትኩም ፀወታ ተኣኺሉ ጌም ኦቨር ኢሎሞ ጌም ኦቨር ጥራሕ ዘይኮነ በዚ ተስፋ ናይ ወፃኢ ጌርኩም ውን ብድሕሪ ሕጂ ካብ ሞት ተሲእኩም ያ ንኽተብሉ ከለኹም ተስፋ ዘለኩም ሰባት ኣይኮኑ ኣብ መወዳእተኡ ከዓ እዚ ናይ ቴሮሪስት ዝኾነ ቃላት ዝተዛረቦ ኣሉላ ሰሎሞን ናይ ኢትዮጵያ ኣየር መንገድ ከምቲ ዝሃነፅናዮ كنفرس هنا نسخة زهان سكايو أير من قد ناي أديس أباسي ويانا هاي نصب قدومي ينيرو ناي أير من قد كلام بزمن هاي نسلاسي زتجمرة ناي تشوف على حد إمبراطور بتناتو ساعات زجبرو قديفنا أبتو وان تيز جو مروسين
نحنا زهانصنا يا ختبل تتحفر على كان زهانص كايو صلئن توماياتات كان برنصحابي نركب امريكا خونكا بتعمي چله وديخه حداركا እንዳ ገበርካ ከም በዓል ቴድሮስ አድሓኖም በዓል ቶማብቲ ወፃይ ዘለኹም ነዚ መንእሰይ ሕጂ ኸ እዚ ኸ ኣክል ከዓ መናእሰይ ኣዋልድን መናእሰይ ኣወዳትን ኣብ መሳርያ ሂብካ ንዑ ኺዱ ተዋግኡ ንምባል ከዓ ቀሊል ወፃይ ኮንካ ስለዚ እዚ ኩነታት እዚ ንስኻ ብደም ሕዋትካ ውን ትጻወት ሰብ ከም ዘለኻ እዚ ህዝቢ ትግራይ ተረዲእዎዩ ኣዴታት ተጋሩ ውን ኣይንህብን ክብላ ጀሚረን ኣለዋ ኤሪትራውያን ውን ኣብኡ ግፍዒ ሕዋትና እንዳበልኩም ግፍዒ ትገብሩሎም ከም ዘለኹም ከም ተቆትልዎም ከም ተብሎም እቲ ኣንስትና ከም ዝገይሮም ገፍዕዎን ኣለዉ ትብሉ ዝነበርኩም ሕጂ ውን ትገብርዎ ከም ዘለኹም ንሰምዖን ሪኦን ኢና ዘለና ስለዚ እዚ ግፍዒ እዚ ክትገጥፍዎ ነዚ ግፍዒ እውን ከተቋርፅዎ ኢና ፃውዒት ንገብር ከምኡ ውን ኩሉ ኤሪትራዊ ኮነ ኢትዮጵያዊ ሎሚ ኣብዚ ናይ መገዲ ሰላም ዝተጀመረ ናይ ክልተ መራሕቲ ጥራሕ ዘይኮነ ናይ ህዝቢ ንህዝቢ ብሓባር ብሰላም ክጓዓዙሉ ዝግብኦም መገዲ እዩ ምክንያቱ ብሰላም እንተደይ ተጓዒዘን ሃገራት ከዓ እቲ ብውግእ ዝመጽእ ጥቕሚ ከም ዘየለ ድሕሪ ካልኣይ ውግእ ዓለም ኤውሮጳውያን ተረዲእዎም በዓል ጀርመን በዓል ፈረንሳ ኣብ ድሕሪ ካልኣይ ውግእ ዓለም ኣብቲ እዋን እቲ እውን እቲ ኣወንታዊ ጉዳይ ኣይ ካሓደን እዩ በዚ ናይ ፒያኖ ማርሻል ዝተጀመረ ማርሻል ሓደ ናይ ወፃኢ ጀነራል ማርሻል ዝበሃል ናይ ወፃኢ ጉዳይ ናይ ኣሜሪካ ነፍሳን ምክልኻል ንኤውሮጳ ውን ናይ ምዕራባውያን ሃገራት ሓይልታት ክትገብር ቀዲማ በዓል OHA ናይ ኤውሮፒያን ኦርጋናይዜሽን ተኺላ ብድሕሪኡ ቀስ እንዳበለ በዓል ጀርመንን በዓል ፈረንሳይ ውን በዓል ሹማን በዓል ጃሞኔ ዝጀመረኦ ናይ ብናይ ካርቦን ፎሲል ዝተጀመረ ናይ ንግዲ ኢለን ጀሚረን ድሓራብ ናይ ፖለቲካዊ ጉዕዞ ምዕብልና ዝበፅሓ ኤውሮጳ ንባዕለን ኣብዚ ናይ 70-80 ዓመት ምዕባለ ዝረኸባ ናይ ሰላም ዝተረኸባን ግን ሕጂ ንባዕላተን ሰላም ረኺበን ከዓ ነዚ ሰላም ናይ ቀርኒ ኣፍሪካ ዝተጀመረ ሞንጎ ኢትዮጵያን ኣብ ሞንጎ ኤሪትራን ሶማልን ብሕጂ ውን ተቋሪፁሲ እዞም ወያኔ ካብ ቀብሪ ተሲኦም እንደገና ሁከት ጀሚሮም ነቲ ኩነታት ኣብቲ ዝነበሮ ናይ 30 ዓመት ኣትውን ድሕሪ ዝሓልሙ ኮይኖም ይጋጉዮም ዘለዉ ስለዚ ህዝቢ ከዓ ንቕሑ እዩ ሕጂ ምክንያቱ ናይ ኤውሮጳ ኣብነት ውን ኣለና ንርኢ ንመሃሮን ሰምዖን ኣለና እቲ ናህና ጉዕዞ ከዓ ጉዕዞ ሰላም ጥራሕ ዘይኮነ ጉዕዞ ምትሕብባር እዩ ስለዚ ብሕጂ ውን ንድሕሪት ዝመልሶ ሓይሊ የለን ኣብ ዝኾነ ካብ ኣተሓሳስባ እዩ ሓደ ፖለቲካዊ ሰላም ዝመጽእ እቲ ኣተሓሳስባ ከዓ ኣተሓሳስባ ህዝቢ ኢትዮጵያን ኣተሓሳስባ ህዝቢ ኤሪትራን ኣብ ሰላም መገዲ ኣቲና ተሓባቢርና ብሰላም ህዝብና ክንመሓድር እቲ ህዝቢ ከዓ ቀሲኑ ኣብ ምዕባለ ንኽበፅሕ ስለ ዝኾነ እዚ ሕልሚ ናይ ሁከት ጌርካ ካልኦት ሓይሊ ኣምፂኻ ኣብዚ ሃገር እዚ ብድሕሪ ሳዕሪ ኣይጥቆላ ዝብል ዓይነት ኣተሓሳስባ ካብ ርእስኹም ክወፅልዎ እቶም ንሕና ኢና ሕጂ ውን ከነካይድ ንኽእል ትብሉ ዘለኹም ኩሉ ፈተነ ከዓ ብወፃኢ ዝፍተን ዘሎ ዋላ በዘን ናይ ረድኤት ሓይልታት ተባሂለን ምስ በዓል ጌታቸው ረዳ ዝሰማዓ ዘለዋ እዚ ዝጠቅም ኣይኮነን ሕጂ ውን ኣብ ኢትዮጵያ ብኩሉ መገዲ ስለ ዝተፈተነ ምስ ኣቤቱታ ንህዝቢ ትግራይ ይፍተን ኣሎ ግበር ናይ ክተት ውን ብቀደሙ ብሓይሊ ኣብ
وسناسن ناي إثيوبيا تفتنو زلا بقلعو تتحيزهم أبخياتن أبسقاين يوم زلو حزب إثيوبيا جن لومي كله تردئوا سلازخونه تي بحلفها أنا زعجبنا أنا إريتراويان أنا خم إريتراو غزارة تقينه تي ناي إريترا ناي حقنيا ناي سلام قعزو خمزلنا زردوا زلو زي ناتكم حلمي زموت حلمي سلازخونه بحجون قال ناي مقزفتن ناي مقتلتن ناي موتن كيسعاكم كلكم نهزبكم محرون ولكم نحن خا اتي اب مريتنا سقع حجي بمريتنا تصوتا يلن حزبي اريترا اب مريتون اب بدم كفيلو سلازمصو اتي زتخبلو سلازيله بقللو ينريون نسخاتكم جن تحجزكم يخم ابسلطان اتيكم ويانه نزي كنتات زخ اخيتكم ويخم تناتكم شنفت اب 98 تاني لوم يكون نبصاتكم تحيتكم بزيد اللي كاب جمركم بدحري اون عسران كلتن عمت اب ايس سلام اي كويناتكم غيركم موتي مغدي بزخونه خوينو جن اتازف حركم ما غدغات رغيبكم ما لكم حجون تعقسوا تم زلهم نحناسي بحجون ولا نزم من إسايات وين أبتالينا خنوب كن سقع عمنا زفقدو تولو تخونكم كا نهزبهم توسع لهم حزب تقرأي كا خردو جمير له أديتات كا بزحر حجي زباهم هاي مثلا أبت تقولوا زلهم وين حجي قفعي ناي مقبل زي مقتاون كل عالم يزري أزرلو سلازي بوليتيكا ناتاتكم وناوات أي تقولوا زلهم بعدو بوليتيكا سلازخونه بدحرجي يا أخي النافتو خد كل لكم إذا ودحانكم نلومي أبزي يعصو ناتي مدب سمعكم ني كورات تخاتاتلتي يمسكنوكم تي حاجزكم كأخمتي أبت مجمرتا زبلنايو هورن أوف أفريكا تيفو ناتكم يا بأخاتكم يا تخيد بأخاتكم ون تتابع سلزي حاجزكم أي فلينا يقنيلنا